በይንኻ ከም ዝኾንካን ኣምላኽ ከም ዝሓደገካን ክስምዓካ የብሉን። ክንዲ ኩሉ ተኪኡ ልዕሊ ኩሉ ዝኾነልካ ጎይታ ኢየሱስ ክርስቶስ ምሳኻ እዩ። ናይቲ ርእሲ መኣዝን ዝኾነ ኣምላኽ ሓድሕድ ኣካላቱ ናይ ሓቂ ክርስቶሳውያን ስምዒትካ ይትንክፎም እዩ። ካብ ሎሚ በይንኻ ዝኾንካ መሲሉ ከይስምዓካ፣ ናብ እተብሎ ከይጠፍኣካ፣ ሰላምካ ክምለሰልካ፣ በረኸት ክበዝሓልካ፣ እቲ ሕያዋይ ኣቦ ምሳኻ ኣሎ። እዚ ገጽ ንገጽ እዩ። ብሓንቲ ቃል፣ ብሓደ ልቢ፣ ብሓደ ጉዕዞ ናብ ክርስቶስ ክንቀርብ ገጽ ንገጽ ንዘራረብ። ኣብ መጽሓፍ ቅዱስን ኣብ ኣቦታት ቤተ ክርስቲያንን ሱር ዝሰደደ ዕላል ሒዘልኩም ክቐርብ እየ። ኣብ ውሽጥኹም ዝቃጸል ነገር እንተልዩ፣ ክነዕልለሉ ትምነይዎ ዛዕባ ኣብ ታሕቲ ኣብ ቦታ ኮመንት ኣቐምጡ። ከምኡ እውን ተኸታተሉ፣ ምኽንያቱ እታ ቀዳመይቲ ክፋል ኣብ ቀረባ እዋን ናባኹም ክትመጽእ እያ። ሓንቲ ቃል፣ ሓደ ልቢ፣ ሓደ ጉዕዞ ናብ ክርስቶስ። ገጽ ንገጽ መንፈሳዊ ዕላል ኣብ ቀረባ እዋን።